شالوم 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 بيتسب እግዚአብሔር አምላክ ከመይ ሓዲርኩም أنعاكم سلاح الديني كابن كرسوس قال سولدي عالم لخو بيت كريستيان لو مدما نزم عالت زخون ناي هيوت قال حيزنا متينا لنا لو من نكافلو قال غيزاو مكرا حلافي يزبلي غيزاو مكرا حلافي ريخون غيزاو دخونه مكرا اب لايف نفس وكفنا يمتي اب هيوت نفس وكفنا استفالالي عينت نفاسات استفالالي عينت معبلات استفالالي عينت مكراتات كغاطم يخوليوم ነገር ግን እቶም ጊዜያውያን ዝኾኑ መከራታት ጊዜያው ስለዝኾነ ሓላፊ ጊዜያው ዘበለ ሁሉ ሓላፊ ብዙሕ ጊዜ ኣብ ጊዜ መከራ ኣብ ጊዜ ንፋስ ኣብ ጊዜ ኣብ ህይወትና ቻሌንጅ ዝመጹና ነገራት ልብና ንምንታይ ይስበር ምኽንያቱ እቲ ነገርቲ ጊዜያው ምዃኑ እቲ ነገርቲ ሓላፊ ምዃኑ ስለዘይነቕልብ ሪኹም ኣሕዋት ሎም ብዝተፈላለየ መንገዲ ተሓልፉ ዘለኹም እዚ ጊዜያው ዝኾነ መከራ ንልብኹም ከም ናይ መጨረሻ ናይ ህይወትኩም ገይሩ ክሕዞ ኣይትፍቀዱሉ ኖ እዚ ጊዜያው ዝኾነ መከራ ከምቲ ዝመጾ ከምኡ ድማ ከም ዝሓልፍ እመኑ ከም ኣማጻጽጹኡ ምኻዱ ኸኣ ኣይተርፍን እዩ መጽሐፍ ቅዱስ ከም ዝብል ኣብ ካልኣይ ቆሮንጦስ ምዕራፍ 4 ካልኣይ ቆሮንጦስ ምዕራፍ 4 16 እቲ ሸዓ ዝሓልፍን ቀሊልን ጸበባና ሪኹም እቲ ሸዓ ዝሓልፍን ቀሊልን ጸበባና ነቲ ጸበባ ቀሊል ዝገበሮ እንታይ ተዳኢልኩምኒ ሸዓ ከም ዝሓልፍ ስለዝኣመነ ሐዋርያ ሪኹም ሓላፊ ምዃኑ ዝኣመንካሉ ነገር ቀሊል ይስኾነልካ ሓላፊ ምዃኑ ዝኣመንኩሉ ነገር ይቀለልኪ እዩ ንምንታይ ተተባሃለ ጊዜያዊ ምዃኑ ሓላፊ ምዃኑ ስለዘስተውዓልኪ ስለዚ ንመከሮኦም ቀሊል ዝገበሮ ካብታ ሓደ ነጥቢ እቲ መከራቲ ጊዜያዊ ምዃኑ ሓላፊ ምዃኑ ስለዝፈለጡ እዮም ከምዚ ንቐፂሉ እቲ ሸዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለዓለም ሙሉእ ረዚን ክብሪ የዳልወልና እሞ እቲ ናይ ወጻእ ሰብና እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ ስለዚ ኣይንሕለልን ኢና እቲ ዝረአ ንጊዜ እቲ ዘይረአ ግና ንዘለዓለም እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምተን ኢና ኢሉ ኢየሱስ ክርስቶስ ንዘለዓለም ጎይታ እዩ ካብታ ሓደ ኣብዚ ጊዜያዊ ዝኾነ መከራ ፈተናታት ኣብ ህይወት ዘጋጥመኩም ብዝተፈላለየ መንገዲ ብእምነትኩም ደረጃ መከራ መጽኩም ክህሉ ይኽእል ህይወት ብዝተፈላለየ መንገዲ ካብቶም 4 ነጥቢ ንመከራ በቀሊሉ ክሕልፉና ዝኽእሉ ነጥብታት ከካፍለኩም ቀዳማይ ንመከራ በቀሊሉ ክንሓልፎ እንተዳ ንደሊ ኮይና ነቲ ዘሎ ዘይኮነ ነቲ ዝመጽእ ምርኣይ ንላመድ ሪኹም ነቲ ዘሎ ምርኣይ ብዙሕ ጊዜ የካብዶ ኢነቱ ጉዳይ ቃንዙ የብዙሕ ኢነቱ ጉዳይ ነገር ግን ነቲ ዘሎ ገዲፍና ነቲ ዝመጽእ ክንርኢ እንተዳ ጀሚርና ነዚ ሓላፊ ገዲፍና ነቲ ዝመጽእ ክንርኢ እንድሕር ጀሚርና ነቲ ዝነብር ክንርኢ እንድሕር ጀሚርና ነቲ ናይ እግዚአብሔር حساب ቀጪሉ ኣብ ህይወትና ዝኸውን ኣብቲ ማዕበል ኣብቲ መከራን ኮይና ነቲ ህድኣት ክንሪኦ እንድሕር ጀሚርና እቲ መከራ ከም ትኽዕወተልና ዝደልዮ ከይተዓወተልና ክንሰግሮ ንኽእል ኢና ብዙሕ ጊዜ ዝመጹ መከራታት ዝዕወቱና ዝጎድኡና ንምንታይ ተዳኢልኩምኒ ኣጣማምታና ስለዘይነጸብቕ እዩ ኣብ ጊዜ መከራ ንመከራ ኣይረኣይን እዩ ኣብ ጊዜ ንፋስ ንንፋስ ኣይረኣይን ኖ ኣብ ጊዜ ንፋስ ንህድኣት ይዝረአ ንጸጥታ ይዝረአ ህድኣት ከም ዘሎ ጽባሕ ርኢ ሰላም ከም ዝኾነ ጽባሕ ርኢ ምክንዋን ከም ዘሎ ቅድሜ ክርኢ ብዝተፈላለየ ዓይነት መንገዲ መጽኩ ዘሎ ጉዳይ ጊዜያዊ ምዃኑ ፍለጢ ንሕኡ ልብኺ ሂብኪ ኣይትጠምትዮ ነቲ ጽባሕ ንጎ ኣብ ህይወትኩ ዝኸውን ርእዮ ሽዑ ክትሓዲኺ ሽዑ ድማ ነቲ ጊዜያዊ ዝኾነ መከራ ብስሓቅ ክትሓልፊ ኢኺ ገለገለ ንመከሮኦም ዝስሕቁለው ገለገለ ኸኣ መከሮኦም ዝስሕቆም ኣለዉ እቶም ንመከራ ዝስሕቁ መን እዮም ተዳኢልኩምኒ ኣብ ጊዜ መከራ ድሕሪ መከራ ዘሎ ራህዋ ዝርኢ ሰባት እዮም ኢየሱስ ክርስቶስ ንዘለዓለም ጎይታ እዩ ስለዚ እንተደኣ ብእምነት ንመላለስ ኮይና ንነኣምኖ ኢና ደኣ ንርኢ እምበር ንዝረአ ኣይንርኢን ኢና ስለዚ ንዘሎ ይትርአዩ ንዝመጽእ ግን ረኣዩ ነታን ክትሳጎሉ እቲ ካልኣይ ነጥቢ ድማ እቲ ዘሎ ጊዜያውን ሓላፍን ምዃኑ ምእማን أزيهم أمون بقى أزيزون له تمالي نبرن حج متيرو مش أوكي كم تمالي زي نبر حج زمتة لو متي صباح كا أيكهم هوني تنجر أملو أزيز قات موكم زول له جزاو زخونة فتنا جزاو مخانون حلاف مخانون أمنو أنت دا حلاف مخانون أمينكم كم نبار جيركم أي تجنو أولونيهم كم نبار جيرنا أي نحزنو لونينا كم أرجوتنا عبد صباحنا عبد زقتل عمتاتنا كم زقتل قداي جيرنا أي نساقينينا ريهم بزح جزء عبد جزء مكرا تصفى نمنتاي نقرص كابت حدا تصفى زقرص أن عبد جزء معبل أتما عبل تحلاف مخانو جزء ومخانو سلزينا أمنينا حلاف مخانو نأمن ندحر كوينا كن أغلل لنا
ምክንያቱ ነተሓላፍ ምዃኑ ዝኣመንካሉ ኩሉ ዓቃሊኻ ነተሓላፍ ምዃኑ ዝኣመንኩሉ ኩሉ ዓቕለለኪ ዓቕሊ ኩሉ ግዜ ኣብ ምርኣይን ኣብ ሓላፍ ምዃኑ ምእማንን እያ ትመጽእ ስለዚ ብዙሕ ግዜ ኣብ ግዜ ፈተና ህድኣት ዝሰኣን ዓቕሊ ንስእን ዋይ ተተባሃለ እቲ ዘሎ ግዜያውን ሓላፍን ምዃኑ ስለዘይነኣምን እዩ እቲ ሳልሳይ ዓብ ነጥቢ ድማ ንዘሎ ግዜያዊ ፈተናኹም ዘሕልፈኩም ዋና ነጥቢ ከዓ ኣምላኽ ኣብቲ ጉዳይ ምሳኹም ምዃኑ እመኑ ኣምላኽ ምሳና ምዃኑ ንእማን ርኢኹም ኣሕዋት ኣብ ግዜ መከራ ኣብ ግዜ ፈተና እግዚአብሔር ኣምላኽ ምሳና ብኡኹም ዘሎ ክንኣምን እንድሕር ጀሚርና እቲ ምሳና ዘሎ ካብቲ ጉዳይ ስለ ዝዓቢ እቲ ጉዳይ ክንእሰና ይጅምር እቲ ጉዳይ ክቐለልና ይጅምር ንምንታይ መከራና ዝዓቢና ንምንታይ ምሶም ካባና ዓቢም ክረኣዩ ዝጅምሩ ምኽንያቱ ካብኦም ዝዓቢ ኣምላኽ ምሳና ከም ዘሎ ስለዘይንርኢ እዩ ሓደ ግዜ ንፋሳት ክመጹ ከለዉ ማዕበላት ክመጹ ከለዉ እቲ ዓቢ ምሳና ምህላው ከዘንጉዑና ይጅምሩሎ ዓቢዮም ክረኣዩ ይፍትኑ ርኢኺ ዘጋጥመኪ ዘሎ ጉዳይ ክንእሰልክ ትደሊ እንተደኣ ኮንኪ ካብቲ ጉዳይ ዝዓቢ ኣምላኽ ምሳኺ ምህላው እመኒ መጽሐፍ ቅዱስ ቆሚ ዝብል ኢሳያስ 43 ካብ 1 ክሳብ 4 ዘሎ ንያዕቆብ ቆሚ ኢሎ ኣታ ያዕቆብ ሕሬ ተበጀይካ እሞ ኣይትፍራሕ ኢሎ ርኢኹም ኣነ ተበጀይካ ኣይትፍራሕ ኢሎ ብማያት ምስ ተሓልፍ ኣይከጥሕለካን ኢሎ ባሓው ምስ ተሓልፍ ኢሎ ባልሃልታ ምስ ተሓልፍ ኢሎ በዚ ኩሉ ጎደናታት ከም ዝሓልፍ ነግረሎ ኣብኡ ግን ኣነ ምሳኻ ኣለኹ እዩ ዝብሎ ዘሎ ስለዚ ኣሕዋት እንተደኣ ብናሓልፎም ኩሎም ጎደናታት ጥሒስና ክንወፅእ ንደሊ ኮይና ኣብቲ ናሓልፎ እግዚአብሔር ኣምላኽ ምሳና ምህላው ንእመን እሱ ድማ ከሳግረና እዩ ራብዓይ ድማ ኣብ ግዜ ፈተና ኣብ ግዜ መከራ ብሓይሊ ክንሳገር ንደሊ እንተደኣ ኮይና ኣብ ቅድሚ ኣዒንቲ እግዚአብሔር ኣምላኽ ፍቁራትን ብሉጻትን ክቡራትን ምዃንና ንእመን ኩሉ ግዜ ኣብ ቅድሚ እግዚአብሔር ፍቅርቲ ምዃንኪ ብልጽቲ ምዃንኪ ክብርቲ ምዃንኪ ክትሓስቢ እንድሕር ጀሚርኪ መከራ ኩሉ ኣብ ቅድሚኹ ዘሎ ነፋሳት ኣብ ቅድሚኹ ዘሎ ጥሒስኪዮም ክትሓልፊ ኢኺ ምኽንያቱ ብኡኡ በቲ ዘፍቀረና ካብ ሰዓርቲ ንበልጽ ኢና ስለ ዝብል ንፍቁሩ ብልዕለይኽ ብዝኣመንክዮ መጠን ኣብ ቅድሚ ዒንቱ ክብርቲ ምዃንኪ ብዝኣመንክዮ መጠን ኣብ ግዜ መከራኺ ትብዓት ክትረኽቢ ኢኺ ኣብ ግዜ ንፋሳት ትብዓት ክትረክብ ኢኻ ትብዓት ዝመጽእ ኣብ ቅድሚ እግዚአብሔር ዘለካ ክብረት ምስ እትርድኦ እዩ ስለዚ እግዚአብሔር ኣምላኽ በዚ ግዜያዊ ዝኾነ መከራን ሓላፍን ክንተሓዝ ኣይደልየናን እዩ ኪንኡ ክንሓልፍ ካብኡ ንቕድሚት ክንሳገር ናይ እግዚአብሔር ፍቓድ እዩ ብዝመጸካ ዘሎ ግዜያዊ ጉዳያት ልብኻ ኣይተሓዝ ምኽንያቱ ግዜያዊ ስለ ዝኾነ ጽባሕ ክሓልፍ እዩ ሻሎም